ደጋጊምኪ ድመቒ ከም ሓቂ። እቲ ተፍቅሮ ሰብ ንዓኻ ምእማን እንተዘቋርጽ፣ ካብ ቃላትካ ንላዕሊ ናይ ስድርኡ ሓሶት ጥራይ ዝኣምን እንተዝኸውን፣ እንታይ ምገበርካ ወይ እንታይ ምገበርኪ? ንሎሚ ዛንታ ናይ ሓንቲ ሳራ ትበሃል በዓል ቤታ ኣብ ክንዲ ንዓኣ ንሓፍቱ ምስ ኣመነ እንታይ ከም ዘጋጠማ ክነዘንትወልኩም ኣዳሊናዮ ኣለና ኣብ ናይ ሎሚ መደብና። ክሳብ መወዳእታ ምሳና ክትጸንሑ ተስፋ እናገበርና፣ ቅድሚኡ ግን እዚ ዛንታ ሳራ ንሓደ ሰብ ዋላ እንተሓገዘ ሸር ምግባር ዋጋ ኣይሰኣኖን እዩ። ስለዚ ፕሊስ ሸር ግበርዎ፣ ነዚ ቪድዮ ድማ ላይክ ሃብዎ። ኣብዚ ቻነል ድማ ሓደሽቲ ተኾንኩም እንቋዕ ደሓን መጻኹም። ሳብስክራይብ ብምግባር ኣሕዋትና ክትኮኑ እንዳተማሕጸና ናብ ዛንታ ሳራ ክነብለኩም። ሳራ ይበሃል። ቅድሚ 2 ዓመት ኣቢሉ ካብ ብዙሓት ብጾተይ ከም ዕድል ካብ ባሕሪ ተሪፈ ጀርመን ኣትየ። ካብ ከተማ ፍራንክፈርት ኣብ ናይ 10 ደቂቕ ብባቡር ርሒቕካ ትርከብ ንእሽቶ ከተማ ገዛ ተኻርየ እየ ዝነብር። ሕጂ 22 ዓመት ገይረ ኣለኹ። ኣብ ንእሽቶ ድኳን እየ ዝሰርሕ። ሓደ መዓልቲ ድሕሪ ቀትሪ ሓደ መንእሰይ ንኣዲኡ ህያብ ክገዝአላ ናብቲ ድኳን መጸ። ኣብርሃም ከም ዝበሃል ኣብ ሓደ ቤት ጽሕፈት ከም ዝሰርሕ፣ ኣዲኡ ንኽርእዮ ካብ ዓዲ ከም ዝመጻን ፍቓደይ እንድሕር ኮይኑ እታ ህያብ ኣብ ምምራጽ ክሕግዞ ሓቲትኒ። ብድሕሪ እዚ ኣብርሃም ናብ ስራሕ እናመጸ ሓጺር ክንዛረብ ጀሚርና። ብዙሕ ዘይዛረብ ሰብ እኳ እንተኾነ፣ የዒንቱ ግን ኣዝዩ ፍሩይ ዝኾነ ሰሓቢ ቆላሕታ ኣለዎ። ኣብ ዝቕጽል ሰሙን ሻሂ ምስኡ ክሰቲ ፍቓደኛ ተኾይነ ሓቲትኒ። ኣነ ድማ እሺ በልክዎ። ኣብ ሓደ ካፈ ተራኺብና ን3 ሰዓት ዝኣክል ኣዕሊልና። ክንራኸብ ቀጺልና ኢና። ኣብርሃም ብዙሕ ዝዛረብ ሰብ ኣይኮነን፣ ግን ኣብ ዝዛረበሉ ግዜ ጽን ኢለ እየ ዝሰምዖ። ወትሩ ኣብ ዝተራኸብናሉ መዓልቲ ከመይ ከም ዝነብር ሓተኒ። ምሸት ድማ ናብ ገዛይ ብእግረይ የፋንወኒ። ምስኡ እንተኾይነ ሓጎስን ውሕስነትን ይስምዐኒ። ካብ ካልኦት ደቂ ተባዕትዮ ንዓኡ ዝተፈልየ ስምዒት ነይርኒ። ድሕሪ 2 ወርሒ ንዕርክነት ከይሓተተኒ ብቐጥታ ንኽምርዖ ሓቲትኒ። ኣብ መናፈሻ ኮፍ ኢልና እንከለና ከይተንበርከኸ ኮፍ ምስ በለ ክልተ ኢደይ ሒዙ እናጠመተኒ፣ ከም ኣጋጣሚ ንስኺ ሳራ ኣነ ኣብርሃም ኢና። ናይ ብሓቂ ድማ ሓዳርና ከም ኣብርሃምን ሳራን ክኸውን እዩ። እሺ በለኒ እሞ ኣደይ መጺኣ ከላ ኣበባ ወዳ ሪኣ ተሓጒሳ ናብ ዓዳ ክትምለስ ኢሉ ካቲም ካብ ጅብኡ ኣውጺኡ ናብ ኢደይ ከእትወለይ ደለየ። ስቕ ኢለ ብምስማዕ ዓይኑ ክጥምቶ ድሕሪ ምጽናሕ፣ ኣታ ለቑማጽ፣ እምበኣር ኣብዚኣ በጺሕኻስ መልሓስካ ተፈቲሑ ኢለ ከም ስሕቕ ኢለ፣ እሺ ክምርዐወካ እየ ኣብርሃም ሓወይ፣ ግን መልሓስካ ንኹሉ ግዜ ከምዚ ክትከውን ኣለዋ በልክዎ። ኣብርሃም ካብ ምሕጓስ ዝተላዕለ ካቲም ዝሓዘ ኢዱ እናንቀጥቀጠ ናብ ኣጻብዕተይ ኣእትዩለይ። ተሲኡ ድማ ሓቒፍኒ። መርዓና ንእሽቶ እዩ ነይሩ። ናይ ቀረባ ቤተሰብን ፈተውትን ጥራይ እዮም ዓዲምና። ኣነ ጻዕዳ ናይ ሓበሻ፣ ንሱ ጻዕዳ ናይ ሓበሻ፣ ምሉእ ክዳን ባህላዊ ጌርና። ኣብቲ መዓልቲ እቲኣ ልበይ ብተስፋ መሊኡ ነይሩ። ንኣብርሃም ጠመትክዎ፣ ምሉእ ህይወተይ ምስኡ ከም ዘሕልፎ ሓሰብኩ። ድሕሪ መርዓና ናብ ናይ ኣብርሃም ገዛ ጠቕሊለ ቀየርኩ። እቲ ገዛ ዓብዪ ኣይኮነን፣ ግን ምስ ዘፍቅሮ ሰብ ብሓባር ዝነብረላ ስለ ዝኾነት ኣዝየ እየ ዝፈትዋ። ምስ ኣብርሃም ምሸት ምሸት ብሓባር ሻሂ ንሰቲ፣ ሓደ ሓደ ግዜ ፊልም ንርኢ፣ ሓደ ሓደ ግዜ ስቕ ኢልና ኣዕልል ነብል ክሳብ ፍርቂ ለይቲ ዝኣክል። ኣብዛ ንእሽቶ ፍቕሪ ዝተመልአት ገዛ ውሕስነት ተሰሚዕኒ ይነብር ነይረ። ካብ ንምርዖ ነዊሕ ከይጸናሕና ግን ኢለን ትበሃል ኣብ ካልእ ከተማ ትቕመጥ ምንኣስ ሓፍቱ ክትበጽሐና መጸት። ን2 ሰሙን ጥራይ ክትጸንሕ ኢላ እኳ እንተነበረት፣ ግን ንሳ ንኣዋርሕ ምሳና ጸንሐት። ንዓይ ትፈትወኒ ኣይነበረትን። ከም ጋሻ መጠን ሕንኽ ከይበለት ብዛዕባ ኣከዳድናይ ርእይቶ ትህብ። መግብኺ ጥዑም ኣይኮነን ትብለኒ። ሕሉፍ ሓሊፍዋ ንኣብርሃም ስለምንታይ ከም ዝመረጸኒ ትሓቶ። ኩሉ ቃላታን ተግባራን ንዓይ ጎዳኢ እዩ ነይሩ። ናብ ገዛይ መጺኣ ሰላም ኣስኢናትኒ። ንኣብርሃም ሓፍቱ ንዓይ ምንሻው ደው ከተብል ክዛረባ ተዛረብክዎ። ግን ንሱ ክዛረባ ፈጺሙ ኣይደለየን። ሳራ፣ በጃኺ ሰለል በልያ። ጋሻ እያ፣ ሓፍተይ እያ። በጃኺ ተረድእያ ኢሉ ተገምጢሉ ንዓይ ስቕ ከብለኒ ይደሊ። ንዕኡን ንሓዳረይን ክብል ዋላ እናናሸወትኒ ብውሽጠይ ሓያል ናይ ርእሲ ምድናንን ኮንፊደንስ ምጥፋእን ስምዒት እናተሰምዐኒ ክሳብ ትኸይድ ስቕ ኢለ ብዓቕሊ ክጻወራ ክጸንሕ መሪጸ። ሓደ ንግሆ ካብ ድቃሰይ እንክትስእ ዝተፈለየ ስምዒት ተሰሚዕኒ። ከምዚ ሓያል ድኻም ቀጨውጨው ስለ ዝነበረ ብቕልጡፍ ናይ ጥንሲ መርመራ ገዚኤ። ውጽኢቱ ምስ ረኣኹ ድማ ብታሕጓስ በኸኹ። ኣደ ክኸውን፣ ቆልዓ ክህልወና፣ ንኣብርሃም ኣቦ ክገብሮ ብጣዕሚ ደልየ ነይረ። ኣብ ምሸት ንኣብርሃም ምስ ነገርክዎ፣ ከም ዝተጸበኽዎ ብታሕጓስ ኣይጨደረን። ብውሑድ ፍሽኽ ኢሉ፣ "ጽቡቕ እዩ፣ እስከ ንማንም ኣይትንገሪ" በለኒ። ብኹነታቱ እናተገረምኩ ብሓሳብ ተሰማማዕኹ። ድሕሪ ክልተ ሰሙን ንኣብርሃም ዘይኣመሉ እናምሰየ ምምጻእ ጀሚሩ እዩ። ሓደ ምሸት ናብ ገዛ መጺኡ ኣብ ናይ መኣዲ ኮፍ በለ። ኣብ ገጹ ጽቡቕ ይንበብ ስለ ዘይነበረ፣ "ደሓን ዲኻ ኣብርሃም ሓወይ? እንታይ ደኣ ስልችውችው ዝበለካ ትመስል?" ኢለ ሓተትክዎ። ድምጹ ኣዝሕል ኣቢሉ፣ "ኢለን ሓፍተይ ዝኾነ ነገር ነጊራትኒ" እንክብል ልበይ ብብርቱዕ ክትሃርም ጀመረት። ንሱ ቅጽል ኣቢሉ፣ "ንሳ እቲ ጥንሲ ናተይ ከም ዘይኮነ እያ ትጥርጥር" በለኒ። ምትንፋስ እናኣበየኒ፣ "እንታይ? እዚ ኣጎል ጥርጣረ እዩ፣ እዚ እምነት ዘይምህላው እዩ፣ ሓሳዊት በላ" በልክዎ። ናባይ እናጠመተ፣ "ግን ዝሓለፈ ሰሙን ምስ ካልእ ሰብኣይ ሪኣትካ ኣላ" በለኒ። እታ መዓልቲ እቲኣ ዘከርክዋ። ዝናብ ይዘንብ ስለ ዝነበረ፣ ሓደ መሳርሕተይ ክሕግዘኒ ስለ ዝደለየ ጥራይ መኪንኡ ገይሩ ገዛ ኣብጺሑኒ። እዚኣ ጥራይ እያ ነይራ። ንኣብርሃም ሕጂ እቲ ሓቂ ነጊረዮ እየ፣ ግን ንሱ ኣይኣመነንን። "ኩሉ ነገር ኣይትነግርንን ኢኺ፣ ትሓብእለይ ኢኺ" በለኒ። "ኣብርሃመይ፣ በጃኻ፣ ፈጺመ ዝሓብኣልካ ጉዳይ የብለይን። እዚ ጥንሲ ድማ ናትካ እዩ" በልክዎ። ግን ንሱ ከም ዘይሰምዐኒ መልሲ ኣይሃበንን። ከዘራርበኒ ከም ዘይደለየ ስለ ዝፈለጥኩ ስቕ በልኩ። ሽዑ ምሸት ድማ ንሱ ኣብ ሶፋ ደቂሱ እዩ። ንጽባሒቱ ንግሆ ኣነ ኣብ ክሽነ ኮይነ ሻሂ እናሰተኹ፣ ኣብርሃምን ኢለንን ኣብ መኣዲ ኮፍ ኢሎም፣ ኢለን ሕሹኽሹኽ እናበለት እንክትዛረቦ ሰማዕክዋ። "ገለ ነገር ትሓብኣልካ ኣላ እያ። ኣዒንትኻ ክትከፍት ኣለካ ኣብርሃም ሓወይ። ብስሩ ኣብ ውሽጢ ኣዋርሕ መልክዓ ስለ ዝሰሓበካ ጥራይ ብመልክዓ ምስ ዘይፈለጥካያ ጓል ተመሪዕኻ ደኣ እንታይ ትጽበ?" በለቶ። ኣብርሃም መልሲ ኣይሃባን፣ ግን ኣብ ገጹ ጥርጣረ ክርኢ ክኢለ እየ። ሻሂ ሒዘ እንክመጽእ፣ "ደሓን ወዓሊ" ከይበለኒ እቲ ሻሂ ከይሰተዮ ወጺኡ ከደ። ኢለን ናይ ተንኮል እናኽመስመሰት ሻሂ ሒዛ ናብ መደቀሲ ክፍሊ ኣተወት። ኣነ ብውሽጠይ እናተቓጸልኩ ኣብ መኣዲ ንበይነይ ኮፍ ኢለ ትካዘን ሓሳብን ሳዕረረኒ። መዓልታት ሓሊፉ፣ ኣብርሃም ከም ቀደሙ ኣይነበረን። ሓጺሩ እዩ ዝምልሰለይ። ተጸዊጉ ብጥርጣረ ዓይኒ ይጥምተኒ። ብሕልፊ ኣብ ጎነይ ክኸውን ኣብ ዘድልየኒ እዋን ስለ ዝረሓቐኒ፣ ንሱ ክርእየኒ ኣብ ዘይክእለሉ እዋን ለይቲ ለይቲ ይበኪ። ሓደ ኣጋ ምሸት ቀልጢፈ ናብ ገዛ መጺኤ። ኣነ ኣብ ሶፋ ኮፍ ኢለ ነይረ። ከም ዘይረኣየኒ ናብ መደቀሲ ክፍልና ሓሊፉ፣ ከይደንጎየ ቦርሳ ኣብ ኢዱ ሒዙ ወጺኡ ኣብ ጥቓ ማዕጾ ደው በለ። "ምስ ነብሰይ ግዜ የድልየኒ ኣሎ። ንዝተወሰነ ግዜ ምስ ዓርከይ ክጸንሕ እየ" በለኒ ኣብርሃም። ኣነ ኣዒንተይ ንብዓት መሊኤን፣ ካብ ኮፍ ዝበልኩሉ ተሲኤ ናብኡ ቀሪበ፣ "በጃኻ ኣይትኺድ፣ ንዓይ ነቲ ህጻን ተድልየና ኢኻ" በልክዎ። ግን ኣብርሃም ብዘይ ምስምማዕ ርእሱ ነቕኒቑ ወጺኡ ከደ። ኣብ ባይታ ወዲቐ ክሳብ ዝደክም በኸኹ። ኣብርሃም ገዲፍኒ ምስ ከደ ድማ ንዓባይ ሓፍተይ ደዊለ ክትመጸኒ ነገርክዋ። ንሳ ኣብ ካልእ ሃገር እያ ትቕመጥ ነይራ። ምስ ደወልኩላ ከይወዓለት ከይሓደረት በጺሓትኒ መጺኣ። እንታይ ከም ዘጋጠመ ምስ ነገርክዋ ድማ፣ "ሓያል ኢኺ ሳራ፣ ሕጂ በይንኺ ኣይኮንክን፣ ንውላድኪ ክትብሊ እዚ ክትጻወርዮ ኣለኪ" በለትኒ። ቃላታ ቁሩብ ሓይሊ ሂብኒ እዩ። ዓባይ ሓፍተይ ንእሽተይ ውዕይ ኢላ እያ። ንኢለን ክትጸርፍ እንክትብል ድማ ዝኾነ ከይትብላ ተማሕጺነ ኣረጋጊኤ ንኽልተ መዓልቲ ምሳይ ጸኒሓ ድማ ተመሊሳ እያ። ኩነታት ጥንሰይ ንክከታተል ናብ ሓኪም በይነ ከይደ። ኣብ መጸበዪ ክፍሊ ምስ ካልኦት ነብሰ ጾራት መጻምድተን ኣብ ጥቓኣን ዘለዉ ደቂ ኣንስትዮ ኮፍ ይብል። ኣብርሃም ከምዚ ምሳይ ክኸውን እየ ዝደሊ ነይረ፣ ንሱ ግን ኣይነበረን። ሓደ ኣጋ ምሸት ካብ ሓኪም ገዛ ምስ ተመለስኩ ኢለን ኣይጸንሐትንን። ንብረታ ዓሺጋ ከም ዝኸደት ምስ ፈለጥኩ ድማ ገለ እፎይታ ተሰምዐኒ። ግን ሕጂ እውን ኣብቲ ገዛ በይነይ እየ ነይረ። በቲ ምሸት እቲኣ ንህጻነይ ኣዘራረብክዎ። "ኣነ ክከናኸነካ እየ፣ ወላ ንሕና ጥራይ ንኹን። ክከናኸነካ እየ" በልክዎ፣ ወላ ይስምዐኒ። ውሑድ ውህሉል ገንዘብ እኳ እንተሃለወኒ፣ ግን ኣብ ኣብርሃም ክምርኮስ ኣይደለኹን። ገለ ክሰርሕ ከም ዘለኒ ፈለጥኩ። ሽዑ ንእሽቶ ናይ ህጻናት ህያብ መትሓዚ ዘንቢል እናሰራሕኩ፣ ምስ መጻወትቲ ሪባን ገይረ ክሸይጥ ሓሰብኩ። ቅድሚ ኩሉ ድማ ንባዕለይ ሓንቲ ሰራሕኩ። ብርኽቲ ትበሃል ጎረቤተይ ምስ ረኣየቶ ብጣዕሚ ተገሪማ። እንተኽኢለ ሓንቲ ከምኣ ንጓል ሓፍታ ትኸውን ክሰርሓላ ሓተተትኒ። 10 ዩሮ እውን ሃበትኒ። ብናይ መጀመርታ ንእሽቶ ስራሐይ ሓበን ተሰምዐኒ። ሓደ ሰለስተ ዝኾና ተወሳኺ ዘንቢል ሰሪሐ። ብቴሌፎን ስእሊ ኣልዒለ ናብ ኢንተርነት ዘርጋሕክዎ። ቀስ ብቐስ ድማ ሰባት ክእዝዙኒ ጀመሩ። ነፍሲ ወከፍ ዘንቢል እንክሸይጥ ገለ ንዓይ ዝኸውን ስራሕ ጀሚረ እየ፣ ድሕሪ ሕጂ ተጸባይት ኣይክኸውንን እየ ዝብል ሓሳብን ተስፋን ይሰንቕ ነይረ። ጎረቤተይ ብርኽቲ ብዙሕ ትሕግዘኒ እያ። ናብ ገዛ ክትርእየኒ ጥራሕ ኢዳ ኣይትመጽእን። ፍረታት፣ ሓደ ሓደ ግዜ ድማ ሻሂ ሰሪሓ ሒዛትለይ ትመጽእ። ብዙሕ ሕቶታት ሓቲታትኒ ኣይትፈልጥን፣ ግን ኣብ ጥቓይ ኮይና ተተባብዐኒ። ሰብ ከም ዘለኒ ክስምዐኒ ትገብር። ሳራ፣ ካብቲ ትሓስብዮ ብላዕሊ ሓያል ኢኺ። ከምዚ ኢልኪ ገዲፍኪ ከይዱ ግን ንስኺ ኣይተሰበርክን፣ ተስፋ ኣይቆረጽክን። ናይ ባዕልኺ ሓድሽ ህይወት ትሃንጺ ኣለኺ ትብለኒ እሞ ፍሽኽ ይብል። ሓደ ምሸት ቴሌፎነይ ደወለት። ናብታ ስክሪን እንክርኢ ኣብርሃም እዩ። ኢደይ እናንቀጥቀጠ ተቐበልክዎ። ስቕ ኢሉ ድሕሪ ምጽናሕ፣ ሳራ፣ ሓቅኺ ኢኺ ነይርኪ፣ እቲ ሓቂ ሕጂ እየ ፈሊጠዮ። ኢለን ንዓኺ ክትጎድእ ኢላ ጥራይ ትሕሱ ከም ዝነበረት ትማሊ ነጊራትኒ። ይቕረታ ግበርለይ ሳራ፣ ክምለስ ደልየ ኣለኹ በለኒ። ነዊሕ ግዜ ኣይተዛረብኩን። ጽንሕ ኢለ፣ ካባይ ንላዕሊ ንሓፍትኻ ኣሚንካ፣ ጥፍኣተኛ ጌርካኒ ነይርካ። እዚ ከይኣክል ተድልየኒ ኢኻ እናበልኩኻ ገዲፍካኒ ከይድካ ኢኻ። ሕጂ እቲ ዝገደፍካዮ ሰበይቲ ኣይኮንኩን ኢለ ቴሌፎን ዓጸኽዎ። ኣይበኸኹን፣ እኳ ደኣስ ህድኣት ተሰምዐኒ። ንታሕቲ ናብ ከብደይ እናጠመትኩ፣ እቲ እንኮ ዘድልየኒ ፍቕሪ ናትካ ጥራይ እዩ በልኩ። ሽዑ ምሸት፣ ድሕሪ ብዙሕ ሰሙናት ንመጀመርታ ግዜ ሰላማዊ ድቃስ ደቂሰ እየ። ገለ መዓልታት ንግሆ ንግሆ እነብዕ ነይረ። ግን እቲ ኣብ ውሽጠይ ዘሎ ዕሸል እንክሓስብ ሓይሊ ይኾነኒ፣ ተሲኤ ይሰርሕ። ብውሽጢ ንእሽቶ ከም ዝረግጸኒ ዘሎን ክስምዐኒ ፍሽኽ ይብል። ሕጂ ምኽንያታት ንስኻ ኢኻ ይብሎ። ምስ እቲ ዕሸል ብዙሕ ግዜ እየ ዝዛረብ። እቲ ገዛ ጽምው ዝበለ እኳ እንተነበረ፣ ምስቲ ዕሸል ክዛረብ ከለኹ ግን ጽምዋ ይቕንጠጠለይ ነበረ። ምስ ሰብ ከም ዘለኹ ኮይኑ ይስምዐኒ ነበረ። ሓደ ሰብ ንኻልእ ሰብ እናተዛረበ ቀስ ብቐስ ትእዛዛት ዘንቢል እናዓበየ ከይዱ እዩ። እቲ ስራሕ ካብ ዝጅምሮ ነዊሕ ከይጸናሕኩ፣ እንተወሓደ ኣብ ሓደ ሰሙን ሰለስተ ትእዛዛት ዝቕበል ኮይነ እየ። እቲ ዘንቢል ብሪባንን ንኣሽቱ መጻወትታትን ገይረ እየ ዝዕሽጎም። ኣብ ካርድ የቐንየለይ ኢለ ጽሒፈ እውን ኣብ ውሽጢ እቲ ዘንቢል የቐምጠሎም። ሰባት ስርሐይ ፈትዮሞ እዮም። ዘንቢልኪ ንሰባት ፍሽኽ ክብሉ ይገብር እዩ ይብሉኒ። ሽዑ ብተስፋ ይምላእ ድማ። ብርኽቲ ሕጂ ካብ ጎረቤተይ ንላዕሊ ከም ስድራይ እያ ኮይና ዘላ። ኩሉ ግዜ ኣብ ጎነይ እያ ነይራ። እቲ ፍረታት ወይ ሓደ ሓደ ግዜ ሻሂ ሒዛ ምምጻእ ኣየቋረጸቶን። ኣነ ድማ ብምስጋና እናጠመትኩ፣ የቐንየለይ፣ ብዘይካኺ ወላ ሓንቲ ኣይምገበርኩን እብላ። ሕጂ ከብደይ ዓብዪ ስለ ዝኾነ፣ ቀስ ኢለ እየ ዝንቀሳቐስ። ሓደ መዓልቲ ድሕሪ ቀትሪ፣ ጸባ ክገዝእ ናብ ድኳን እናኸድኩ፣ ኣብ መንገዲ ሓንቲ ሰበይቲ ደው ኣበለትኒ። ንስኺ ዲኺ እታ ናይ ህያብ ዘንቢል ትሰርሕ? መሓዛይ ሓቢራትኒ በለትኒ። እወ ምስ በልክዋ፣ ንሓፍታ ሓንቲ ክሰርሐላ ሓተተትኒ። ካብ ኢንተርነት ወጻኢ፣ ከምዚ ዘይፈልጦ ሰብ ብቐጥታ ክሓተኒ ንመጀመርታ ግዜ ስለ ዝኾነ፣ ካብ ታሕጓስ ዝነቐለ ኣብ ልበይ ደስታ ተሰምዐኒ። ብስርሐይ ንእሽቶ ሓጎስ ዋላ ይሃልወኒ ግን፣ ገለ ምሸታት ከበድቲ ይኾኑኒ ነይሮም። ኣብ ዓራት ደቂሰ ብዛዕባ ኣብርሃም ይሓስብ። ከመይ ኢሉ ኣብ ኣዒንቱ ጥርጣረ ሓዚሉ ከም ዝጥምተኒ ነበረ ሓስብ። እቲ ትርኢት ካብ ቃላት ንላዕሊ ዝጎድእ እዩ ነይሩ። ኣይትግደፈኒ ኢለ ክልምኖ ቦርሳኡ ሒዙ ዝወጸሉ ኣገባብ እዝከረኒ። ሽዑ ካብ ኣዒንተይ ዝወረደ ንብዓት ነቲ መተርኣሰይ ይሓጽቦ። ንብዓተይ ብኒሕ ሓቢሰ ምስ ውሽጠይ ድሕሪ ደጊም ልመና የለን፣ ድሕሪ ደጊም ምጽባይ የለን፣ ዳግማይ ኣይበክን እየ በልኩ። ብጽሕቲ ወርሒ እንክኸውን ኣብ ጽርግያ ዝርእየኒ ሰባት ፍሽኽ ይብሉኒ። ገሊኦም ድማ እንቋዕ ሓጎሰኪ ኢሎም ሰናይ ትምኒቶም ይገልጹለይ። ኣነ ድማ ወላ ኣብ ውሽጠይ ከቢድ ኮይኑ ይስምዐኒ፣ ድሙቕ ፍሽኽታ ይምልሰሎም። ሰባት ሕያዎት እዮም ኢለ ክኣምን ይደሊ፣ ግን ናይ ኣብርሃም ቃላት ጌና ካብ ኣእምሮይ ኣይወጸን ነይሩ። ሓደ መዓልቲ ብርኽቲ፣ "ንምንታይ ናብቲ ንእሽቶ ዕዳጋ ዘይወስደኪ? ኣብኡ ዘንቢልኪ ክትሸጢ ትኽእሊ እኮ ኢኺ" በለትኒ። ስግኣት ስለ ዝተሰምዐኒ፣ "ዝገዝአለይ ሰብ ደኣ ከይስእን?" በልኩ። "እንተወሓደ ሰባት ስራሕኺ ክርእዩልኪ እዮም" ኢላ ኣተባቢዓትኒ። ናብቲ ንእሽቶ ዕዳጋ ከድኩ። 10 ዘንቢል ኣብ ንእሽቶ ጠረጴዛ ኣቐሚጠ ደው ኢለ ዝገዝእ እጽበ። ኣብ መጀመርታ ዝሓተተኒ ሰብ ኣይነበረን። ደሓር ሓንቲ ሰበይቲ ደው በለት። እቲ ዘንቢል ኣልዒላ ፍሽኽ እናበለት፣ "ብጣዕሚ እያ ጽብቕቲ፣ ክወስዳ እየ" በለትኒ። ነዊሕ ከይጸንሐ ካልእ ሰብ መጸ። ኣብ መወዳእታ እታ መዓልቲ ሸውዓተ ዘንቢላት ሸይጠ። ክኣምን ኣይከኣልኩን። ንብርኽቲ ሓቒፈ፣ "ሓቅኺ ኢኺ ነይርኪ፣ ሰባት ስራሐይ ፈትዮሞ እዮም" በልክዋ። ካብታ መዓልቲ እቲኣ ጀሚረ ድማ ዝያዳ ክሰርሕ ቀጸልኩ። ሓደስቲ ዲዛይናት ኣተኣታተኹ። ንህጻናት ዝኸውን ንኣሽቱ ክዳውንቲ እውን ወሰኽኩሉ። ኣብ ገዛይ ፍሽኽ እናበልኩ ንሰዓታት እሰርሕ። ግን ሕጂ እውን ህይወት ቀላል ኣይኮነትን። ሓደ ሓደ ግዜ ሓያል ድኻም ይስምዐኒ። ሕቖይን ኣእጋረይን ይሕመኒ። ኣብርሃም ኣብ ዝኽህሉ ነገራት ሓላፍነታት ክስከም እንተወሓደ ሻሂ እኳ ከፍልሐለይ ይደሊ ነይረ። ግና ኣብዚ ምሳይ የለን። ነዚ ኣብ ዝዘከርኩሉ እዋን ድማ ዝያዳ ሓያል ኮይኑ ይስምዓኒ። ሓደ ምሸት ከቢድ ዝቖርጽ ቃንዛ ኣብ ከብደይ እንክስምዐኒ ሕርሲ ከም ዝመጸኒ ዘሎ ፈሊጠ ናብ ኣምቡላንስ ደወልኩ። ናብ ሆስፒታል እንትወስደኒ ግዜ ፈሪሐ። ኢድ ሰብ ክሕዝ ደልየ ነይረ፣ ግን እቲ ምሳይ ክኸውን ዝግብኦ ሰብ ኣብ ጥቓይ ኣይነበረን። ኣዒንተይ ዓሚተ ሕሹኽ በልኩ። "በጃኺ ድንግል ማርያም ኣደይ ብሰላም ኣገላግልኒ" ኢለ ናብ ድንግል ጸሎተይ ኣዕረግኩ። ድሕሪ ሰዓታት ቃንዛ ሓንቲ ህጻን ጓል ኣብ ሕቑፈይ ቅልጽመይ ኣቐመጡለይ። ኣብ ዝረኣኹላ ግዜ ናይ ሓጎስ በኸኹ። ብሕሹኽታ "ሰላም ፍቕረይ፣ ንስኺ ብርሃነይ ኢኺ" በልክዋ። ብርሃን ኢለ ሰምየያ ድማ። ምሸት ምሸት ገጻ እናጠመትኩ ሰላም ይስምዐኒ። ግንባራ ስዒመ "ደሓን ክንከውን ኢና" ኢለ ቃል ኣትወላ። ብርኽቲ ንጓለይ ብርሃን ዝኸውን ክዳውንትን ዕምበባታትን ሒዛ ክትበጽሐኒ መጸት። ንብርሃን እናጠመተት ድማ "ልክዕ ከም ኣዲኣ ጽብቕቲ" እያ ትብለኒ ነይራ። ንገለ ሰሙናት ክሳብ ዝድልድል ዘንቢል እየ ዝሰርሕ ነይረ። ቀስ ብቐስ ግን ከም ቀደም ክሰርሕ ጀመርኩ። ንብርሃነይ ኣብ ሓደ ቅልጽመይ ኣደቂሰ፣ በቲ ካልእ ድማ ዘንቢል እሰርሕ። እወ ከቢድ እዩ፣ ግን ኣነ ፍሽኽ እየ ዝብል፣ ምኽንያቱ ሕጂ ዝቃለሰሉ ዘለኹ ሰብ ስለ ዘለኒ እየ። ሓደ ምሸት ቴሌፎነይ ደወለት። ኣብርሃም እዩ ነይሩ። ምስ ተቐበልክዎ ድማ "ከም ዝሓረስኪ ሰሚዐ ኣለኹ፣ ነታ ውላደይ ክሪኣ ይደሊ ኣለኹ" በለኒ። ቴሌፎን ዝሓዘ ኢደይ እናንቀጥቀጠ፣ "ግን እኮ ጠርጢርካኒ፣ እወ ገዲፍካና ኢኻ፣ ስለምንታይ ሕጂ ክትርእየና ደሊኻ?" በልክዎ። ሓፍተይ ስሒታትኒ። "ተጋግየ፣ በጃኺ ሳራ፣ ጓለይ ክሪኣ ፍቐድለይ" ኢሉ ለመነኒ። ንዝተወሰነ ግዜ ስቕ ኢለ ድሕሪ ምጽናሕ፣ "ኣነ ጨካን ኣይኮንኩን፣ ጓልካ ካብ ምርኣይ ኣይዓግተካን እየ፣ ግን ከም ቀደም ናብ ህይወተይ ክትምለስ ከይትሓስብ፣ እታ ዕድል ሓንሳብን ንሓዋሩን ስኢንካያ ኢኻ" በልክዎ። ኣብርሃም ምስ መጸ ስንባደ ዝመልኦ መስል ኣብ መንበር ኮፍ ኢሉ ንብርሃን ምስ ጠመታ ኣዒንቱ ንብዓት መሊአን። "ንዓይ ትመስል" ኢሉ ኢዱ ሰዓማ። "ሽም መን ኢልክያ?" በለኒ፣ ሕጂ እውን ናብኣ እናጠመተ። "ብርሃን ኢለያ" በልክዎ። "ብርሃን ኣብርሃም" ኢሉ ደጊሙ ኢዳ ሰዓማ። ኢዳ ሒዙ ናብኣ እናጠመተ፣ "ዝሓለፈ ህይወትና ናፊቐዮ ሳራ፣ ተናሲሐ ኣለኹ፣ ዳግማይ ክፍትን ዕድል ሃብኒ" ኢሉ ተማሕጸነኒ። "ብጣዕሚ ሰብ ኣብ ዘድልየኒ እዋን ገዲፍካኒ ኢኻ፣ ንድሕሪት ክምለስ ኣይክእልን እየ። ኣብርሃም፣ ኣይቅየመልካን ኣይጸላእካን እውን፣ ግን ዳግማይ ሰበይትኻ ክኸውን ኣይደልን እየ" በልክዎ። ኣብ ኣዒንቱ ጓሂ ጥፍኣተኛታትን ንስሓን ይንበቦ ነይሩ፣ ግን ቃለይ ኣይቀየርኩን። ኣብርሃም ድሕሪ ምኻዱ ንብርሃን ኣብ ሕቑፈይ ኮፍ ኣቢለ ነቲ ንእሽቶ ኢዳ ሰዓምክዋ። "እዚ በጻሒ ጥራይ እዩ፣ ኣነን ንስኽን ግን ስድራ ቤት ኢና" ኢለ ሕሹኽ በልክዋ። ካብታ መዓልቲ እቲኣ ጀሚረ ብዛዕባ ኣብርሃም ብዙሕ ኣይሓሰብኩን። ብዛዕባ ጓለይን ብዛዕባ እታ ዝሃንጻ ዝነበርኩ ንእሽቶ ስራሐይ ጥራይ እየ ዝሓስብ። ካብ ነፍሲ ወከፍ ዝሸጥክዎ ዘንቢል መግዝኢ መግብን ክዳንን እረክብ። ካብ ነፍሲ ወከፍ ፍሽኽታ 1 ሚልዮን ድማ ትብዓት ይረክብ። ሓደ ምሸት ብርሃን ምስ ደቀሰት ሓደ ሓደ ግዜ ብሕሹኽታ ድምጺ ይዛረብ። "ሓደ መዓልቲ እንታይ ከም ዘጋጠመ ክትፈልጢ ኢኺ። ሓደ መዓልቲ ኣደኺ ከም ዝተቓለሰትልኪ ክትፈልጢ ኢኺ። ንሱ ገዲፍኪ እንክኸይድ ግን ኣነ ከም ዝመረጽኩኺ ክትፈልጢ ኢኺ" ኢለ በይነ እዛረብ። እቲ ዝሓለፈ ቃንዛ ጌና ካብ ልበይ ጠቕሊሉ ኣይጠፍአን፣ ግን እናሃሰሰ ይኸይድ ነይሩ። እተን ንኣሽቱ ኣእዳው ጓለይ ምስዓም መዓልታዊ ቁሩብ ይፍውሰኒ ነይሩ። ከምኡ እውን ሕያውነት ብርኽቲ ስድራ ብደም ምትእስሳር ጥራይ ከም ዘይኮነ ኣርእዩኒ እዩ። ስድራ ቤት ማለት ኣብ ዝጎድኣካ ግዜ ምሳኻ ዝጸንሕ ሰብ እዩ። ኣነ ሕጂ እታ ንሰብኣየይ ንኽጸንሕ ዝለመነት ሰበይቲ ኣይነበርኩን። ሕጂ ሳራ ኣደ ስለ ዝነበርኩ ሓያል ኮይነ ክቕጽል ምኽንያት ነይሩኒ። ግን ምስ ብርሃን ናብራ ቀሊል ኣይኮነን። ክሳብ ፍርቂ ለይቲ ዘንቢል ይሰርሕ። ብርሃን እንክትበኪ ንነዊሕ ሰዓታት ሓቒፈ እናረረኹ ይጥብራ። ንዓኣ ዝኸውን መግቢ ከዳሉ ከጽሪ ብጣዕሚ ይደክም። ግን እዚ ኩሉ ንእሽተይ ገጽ ጓለይ እንክርኢ ዝጠፍእ ድኻም እዩ ነይሩ። ካብ ግዜ ናብ ግዜ ዘንቢል ከም ዝሰርሕ ብጎረባብተይ እናተፈለጥኩ እየ። ኣብ መንገዲ "ንስኺ ዲኺ እታ ዘንቢል ትሰርሕ?" ይብላኒ። እወ ምስ በልክወን ገሊኦም ይእዝዙኒ፣ ገሊኦም ድማ ክብርትዕ ምኽሮምን ኣድንቖቶምን ይልግሱለይ። እዚ ድማ ንዓይ ክብርትዕ ሓይሊ ይህበኒ ነይሩ። ብርኽቲ ዳርጋ ወትሩ እያ ትበጽሓኒ። መግቢ ኣብ ምስራሕ ትሕግዘኒ። ንብርሃን እንክትሕዘለይ ድማ ንሓንቲ ሰዓት ትኸውን ክድቅስ ይኽእል እየ። ኮፍ ኢልና እንክንዕልል ድማ "ሓያል ኣደ ኢኺ፣ ናይ ብሓቂ ሓያል ኢኺ" ኢላ እናነገረት ተተባብዐኒ። ብርሃነይ ብዝዓበየት ቁጽሪ ኣብ ልበይ ንዓኣ ዘለኒ ፍቕሪ ይዓቢ። ንፈለማ ግዜ 2 ወርሒ እንክትገብር ከላ እያ ስሒቓ። ሽዑ ዝተሰምዐኒ ስምዒት ልክዕ ኣብ ጸልማት ነይርካ ብርሃን ከም ምርኣይ እዩ ነይሩ። "ናተይ ህያብ ኢኺ" ድማ በልክዋ። ግን ሕጂ እውን ናይ ገንዘብ ሕጽረት ነይርኒ። ሓደ ሓደ ግዜ ንመግብን ንገዛ ክራይን ጥራይ ምስ ከፈልኩ እቲ ገንዘብ የውድኣኒ። ንጓለይ እንተዘይኮይኑ ንዓይ ክዳን ገዚአ ኣይፈልጥን። ኣብ መስትያት እንክርኢ መንእሰይ ከላ ዝደኸመት ዝኣረገት ምስሊ ይርኢ። ግን ምእንቲ ጓለይ ስለ ዝኾነ ምንም ኣይስምዓንን። ሓደ ምሸት እንደገና ኣብርሃም ደወለለይ። ንጓሉ ገንዘብ ክሰድድ ከም ዝደሊ ድማ ገለጸለይ። ንደቓይቕ ዝኸውን ድሕሪ ምሕሳብ፣ "እንድሕር ደሊኻ ክትሰድድ ትኽእል ኢኻ፣ ግን እዚ ማለት ተመሊስና ብሓባር ኮይንና ኣለና ማለት ኣይኮነን። ድሕሪ ሕጂ ክንድቲ ከም ዘይኣምነካ ፍለጥ" በልክዎ። "ይርድኣኒ እዩ" ኢሉ ኣብርሃም ቴሌፎን ዓጽዋ። በብወርሑ ድማ ገንዘብ ክሰድድ ጀሚሩ እዩ። ብዙሕ ኣይነበረን፣ ግን ሓቂ ሓይሽ ብጣዕሚ ይሕግዘኒ ነይሩ። ካብተን ዝሰደደን ገንዘብ ድማ ሓንቲ ሳንቲም እውን ንባዕለይ ዝኸውን ገዚኦሉ ኣይፈልጥን። ኩሉ ንብርሃን ጓለይ ኣብ ዘድልየ ዘጥፍኦ። ኣብታ ንእሽቶ ዕዳጋ ስራሐይ እናተፈለጠ ከይዱ። ምስ ከማይ ዝበላ ንእሽቶ ስራሕ ዘለወን ኣንስቲ እውን ክፋለጥ ጀሚረ እየ። ገሊአን ሽምዓ እናሰርሓ ይሸጣ እየን፣ ገሊአን ድማ ክዳን እናሰርሓ ይሸጣ እየን። ምስኣተን እናዕለልኩ ይስሕቕ። ካብኣተን ምስ ሓንቲ ቅድስቲ ትበሃል ድማ ደሓን ምሕዝነት ፈጢረ ነይረ። ቅድስቲ ንስራሐይ ዝኸውን ናይ ባዕለይ ዌብሳይት ኣብ ኢንተርነት ክኸፍት ኣማኺራትኒ እያ። ከም ዘይከውን እናሰጋእኹ ድማ ስእልታት ዝሰርሖም ዘንቢላትን ገይረ ሓደ ናይ ፌስቡክ ፔጅ ከፈትኩ። ብዘገርም ኩነታት ድማ ኣብ ሓጺር መዓልቲ ካብ ናተይ ከተማ ወጻኢ ዝኾኑ ሰባት እውን ክእዝዙኒ ጀመሩ። ዓመታት ሓሊፉ ብርሃነይ ምኻድ ክኢላ። ብጥዑም ንእሽቶ ድምጺ ማማ ኢላ ትጽውዓኒ። ጓለይ ሓጎሰይ እያ ነይራ። ጓለይ ንቕድሚት ክስጉም ምኽንያት እያ ነይራ። እታ ናይ ዘንቢል ስራሐይ እውን ዓብዩ። ብዙሕ እየ ዝሸይጥ ነይረ። ቀስ ብቐስ እውን ደሓን ገንዘብ ኣዋህሊለ ነይረ። ሓደ መዓልቲ ንብርኽቲ ናብ ዝዓበየ ከተማ ክግዕዝ ደልየ ኣለኹ። ንብርሃንን ንስራሐይን ዝሐሸ ዕድል ክንረክብ ምእንቲ ኢለያ። ሓቒፋትኒ ድማ "ክትገብርዮ ትኽእሊ ኢኺ" ኢላ ተሰናበትኩዋ። ድሕሪ ገለ ኣዋርሕ ኣብ ሓድሽ ገዛ ንምቕማጥ ዝኣክል ገንዘብ ነይርኒ። ክንድቲ ዓብዪ ኣይነበረን፣ ግን ክልተ ክፍሊ ነይርዎ። ሓደ ምሸት ሻሂ ሒዘ ኣብ ጥቓ መስኮት ኮፍ ኢለ። ብርሃን ኣብቲ ሓዳስ ክፍሊ ደቂሳ ነይራ። ብዛዕባ ሕሉፍ ሓሰብኩ። ኣብርሃም እቲ ጥንሲ ናቱ ከም ዘይኮነ ዝነገረኒ ምሸት፣ እቲ ገዲፍኒ ዝወጸላ መዓልቲ ሓሰብኩ። ብድሕሪኡ ኣብቲ ኣፓርትመንት ዘሕለፍክዎ ናይ ጽምዋ ግዜያት ንብዓተይ ዘከርኩ። ተመሊሰ ግን ብዛዕባ ሕጂ ዘለኽዎ ኩነታት ሓሰብኩ። ጓል ወሊደ፣ ስራሕ ነይሩኒ፣ ተስፋ ነይሩኒ፣ ክንድቲ ዝተጎዳእኽዎ ኣይኮንኩን። ብውሽጠይ ብሰንኪ ሓሶት ሰብኣየይ ስኢነ፣ ግን ንነብሰይ ረኺበያ እየ። ሓይለይ ረኺበ በልኩ። ሓደ ሓደ ግዜ ኣብርሃም ንብርሃን ክርኢ ይመጽእ እዩ። ንሱ ንጓሉ ሕያዋይ ስለ ዝነበረ ተሓጒሰ እየ። ግን ንዓይ ሕጂ እውን በጻሒ ሰብ ጥራይ እዩ ነይሩ። ዳግማይ ብፍቕሪ ጠሚተዮ ኣይፈልጥን። ኣካል ሕሉፍ ህይወተይ እምበር መጻኢ ዕድለይ ኣይኮነን። ብርኽቲ እውን ዳርጋ ኣብ ጥቓና እያ ነይራ። ቀዳማ ሰናብቲ ከይረኣየትና ኣይሓልፍን። ሕጂ ታሪኸይ ክነግር ከለኹ ቃንዛ ጥራይ ኣይስምዐንን እዩ። ሓበን እውን ይስምዐኒ እዩ። ምኽንያቱ ሰሪሐ፣ ጓለይ ኣዕብየ፣ ሓድሽ ህይወት ሃኒጸ እየ። ሕጂ እዚ ዛንታ እዚ ትሰምዕ እንተለኻ፣ ልብኻ ዝተሰብረ ኮይኑ እንተተሰሚዑካ፣ ሓደ ነገር ክብለኩም። ተስፋ ኣይትቑረጹ። ወላ ሰባት ይግደፉኻ፣ ንበይንኻ ደው ክትብል ትኽእል ኢኻ። ወላ ስድራ ቤት ይጠራጠሩኻ፣ ጌና ክትዓቢ ትኽእል ኢኻ። ቃንዛ ከቢድ እዩ፣ ግን ተስፋ ዝያዳ ክሕይል ይኽእል እዩ። ኣነ ኣብርሃም ምስ ገደፈኒ፣ ህይወተይ ከም ዝተወደአት ኣሚነ ነይረ፣ ግን ኣይተወደአትን። ሓድሽ ጅማሮ ጥራይ እዩ ነይሩ። ሎሚ ድማ ፍሽኽታ ጓለይ ክጥምት ከለኹ፣ ነቲ ዝሓለፈ ምግዳፍ እቲ ዝበለጸ ምርጫ ከም ዝነበረ እፈልጥ እየ። ተፈጸመ። ክቡራት ተኸታተልቲ፣ ዛንታ ሳራ ነዚ መስል ነይሩ። ፕሊስ ኣብ ኣብዚ ቻነል ሓደሽቲ ተኾንኩም ሳብስክራይብ ግበሩ። ነዚ ቪድዮ ኸኣ መታን ናብ ኩሉ ክበጽሕ ላይክ ግበሩ። ሓንቲ ላይክ ናትኩም ሓጋዚትን ኣበርቲዕና ክንሰርሕ ስለ ዝገብረናን ፕሊስ ላይክ ግበሩ። ኮመንት ኸኣ ኣበይ ሃገር ኩንኩም ነዛ ዛንታ ትሰምዕዋ ኣለኹም ኣብ ቦታ ኮመንት ግደፉልና። የቐንየልና። ኣብ ካልእ ትሕዝቶ ክሳብ ንራኸብ ሰላም ንዓኹም። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጽረ ናይ ጸላም መብራት ናይ ለይቲ፣ ሽፋን ዓይኒ ቐንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራት ናይ ለይቲ፣ ሽፋን ዓይኒ ቐንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ፣ ናይዛ ዝባደመት መሬት ምጭውቲ ኤሪትራ፣ ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ። ዋልታ ናይ ሓፋሽ ግምጃውያን ተቓለስቲ፣ ምንጪ ናይ ብርሃንና ንሶም እዮም ከዋኽብቲ፣ ንሶም እዮም ቶም መብራህቲ።